ምጭምዳድ ቆርበት ወይ ድማ ጸለምቲ ክብ ነገራት ኣብ ገጽና ክንርኢ እንተደኣ ጀሚርና እዞም ነገራት ምልክት እርጋን የጋጥመና ከም ዘሎ ዘርእዩ እዮም። መብዛሕትኦም እዞም ጸገማት ካብቶም እንዝንጉዖም ልምድታትን ምርጫታትን ዝኖም ምርዳእ ኣገዳሲ እዩ። ሰላም ጥዕና ሃበለይ ክቡራትን ዝተፈተውኩምን ሰዓት ቻናለይ ከመይ ቀኒኹም? ሎሚ እውን ንጥዕናኹምን ጽባቐኹምን ይጠቅም እዩ ዝበልናዮ ሓደ ምስ ጥዕና ዝተኣሳሰረ ዛዕባ ሒዘልኩም መፅኣ ኣለኹ። ኣብ ናይ ሎሚ ትሕዝቶና እምበኣር ኣብ ውሽጢ 2 ሰሙን ጥራይ ነቲ ዝተበላሸወን ዘይጸበቐን ቆርበት ከመይ ጌርና ጽቡቕን ዝተመጣጠነ ቆርበትን ክንገብሮ ከም እንኽእል ክንርኢ ኢና። ኣብ ናይ ሎሚ ቪድዮና ሓደ ሜላ ኢና ብሓባር ክንርኢ። እዚ ሜላ እዚ ከመይ ጌርና ንጥቀመሉ፣ ንኽንደይ ግዜ ክንጥቀመሉ ኣለና፣ መዓዝ ክንጥቀመሉ ኣለና ዝብል ነጥብታት እውን ኣብዚ ቪድዮ ክንሪኦም ኢና። ናብቲ ዋና ትሕዝቶይ ቅድሚ ምሕላፈይ ግን ነዚ ቻናል ሓደሽቲ እንተኾንኩም ሰብስክራይብ ምግባር ኣይትረስዑ። እዚ ምስ ጥዕና ዝተኣሳሰረ ጉዳይ ንኻልኦት ሰባት እውን ክበፅሕ ኣለዎ ኢልኩም ተሓስብዎም ድማ ሼርን ላይክን ፈፂምኩም ኣይትዘንግዑ። ካብኡ ብተወሳኺ ምስ ጥዕና ተተሓሒዞም ሕቶ ሓሳብ ሪኢቶ እንተሃሊኩም ናይ ኮመንት ሳጹነይ ክፍቲ እዩ። ኣብኡ እተብፅሑና መልእኽቲ ይኹን ሕቶ መሊስና ናባኹም ክነብፅሖ ኢና። እጂ ብቐጥታ ናብቲ ትሕዝቶይ ክንሓልፍ። ዝጸበቐን ዝተመጣጠነን ኩሉ ግዜ ጽቡቕ ኮይኑ ዝረአ ቆርበት ገጽ ክህልወኩም 3 ግብኣታት ብምጥቃም ኣብ ውሽጢ 2 ሰሙን ቆርበትና ክነዕርዮ ንኽእል ኢና። እዞም 3 ግብኣታት እዚኣቶም እንታይ እዮም እንተበልኩም፣ እቲ ቀዳማይ ካሮት እዩ። ሓደ ዝተሓጸበን ዝተዳለወን ካሮት የድልየና። እዚ ካሮት እዚ ኣገዳሲ ዝኾነሉ ምኽንያት ኣብ ውሽጡ ቤታ ካሮቲን ዝተባሃለ ንጥረ ነገር ስለ ዘለዎ እዩ። እዚ ኣብ ካሮት ዝርከብ ንጥረ ነገር ናብ ኣካላትና ምስ ኣተወ ብቐሊሉ ናብ ቫይታሚን ኤ ብምቕያር ንጽባቐን ጽንዓትን ቆርበትና ኣዝዩ ኣገዳሲ ይኸውን። ቫይታሚን ኤ ክበሃል ከሎ መብዛሕትአና ምስ ጥዕና ዓይነት ጥራሕ ኢና ነታሕ። ቫይታሚን ኤ ግን ንጥዕና ዓይነት ጥራሕ ዘይኮነስ ንጥዕና ቆርበትና እውን ኣዝዩ ኣገዳሲ እዩ። ብፍላይ ኣብ ቆርበትና ዝበፅሕ ጉድኣት ብምንካይድ ሓደሽቲ ናይ ቆርበት ዋህታት ወይ ድማ ሴል ክፈጥሩ ብምግባርን ከም ቫይታሚን ኤ ኣዝዩ ኣገዳሲ ዝኾነ ንጥረ ነገር የለን። እቲ ካልእ ቀይሕ ሱር ወይ ድማ ቢትሩት ካብ ካሮት ቀፂሉ እቲ ካልኣይ ዘድልየና ግብኣት ቀይሕ ሱር እዩ። ቀይሕ ሱር ኣብ ውሽጡ ላዕለዋይ መጠን ናይትሬት ካብ ዘለዎ ኣሕምልቲ ሓደ እዩ። ናይትሬት ኣብ ኣካላትና ምስ ኣተወ ብቐሊሉ ናብ ናይትሪክ ኦክሳይድ ብምቕያር ምጽባብ ቱቦታት ደም ብለድ ቨዝልስ ይንቅ። ምጽባብ ደም ነኪዩ ማለት ድማ ዋሕዚ ደም ዝሓሸን ዝቐልጠፈን ይኸውን። እዚ ድማ ብቐጥታ ቆርበትና እኹል ንጥረ ነገራት ብቐሊሉ ክረክብ ስለ ዝገብሮ ቀይሕ ሱር ንቆርበትና ኣዝዩ ኣገዳሲ እዩ። ካልእ ቀይሕ ሱር ንቆርበትና ዝጠቅም ንጥረ ነገር ድማ ቤታሊን ዝበሃል። እዚ ንጥረ ነገር እዚ ብሓመድ ረሳሓትን ብብርሃንን ጸሓይን ኣብ ቆርበትና ዝበፅሕ ጉድኣት ብምንካይን ብምጥፋእን ቆርበትና ዝተመጣጠነን ጽቡቕን ከም ዝኸውን ይገብር። ከምኡ እውን ቀይሕ ሱር ላዕለዋይ መጠን ቫይታሚን ቢ9 ሒዙ ይርከብ። እዚ ቫይታሚን እዚ ቆርበትና እናኣረገ ክኸይድ ከሎ ዝሞቱ ዋህታት ቆርበት እንደገና ክትስኡን ሓደሽቲ ዋህታት ክፈጥሩን ይገብር። ኣብ ቀይሕ ሱር ዘሎ መጠን አይረን፣ መጠን ሆሞግሎቢን ክብ ብምግባር ቆርበትና ብእኹል ኩነታት ንጥረ ነገራት ከም ዝረኽቡ ይገብር። 3 ሎሚን እቲ መወዳእታ ምስ ካሮትን ቀይሕ ሱርን ክንሓውሶ ዘድልየን ግብኣት ሎሚን እዩ። ሎሚን ምስ ካሮትን ቀይሕ ሱርን ጌርና እንጥቀመሉ ቀዳማይ ምክንያት ሎሚን ዘለዎ ጣዕሚ ነቲ እንሰርሖ ጽማቕ ጥዑምን ንመልሓስና ዘይኸብድን ስለ ዝገብሮ እዩ። ካብኡ ብተወሳኺ ግን ኣብ ሎሚን ዘሎ ላዕለዋይ መጠን ቫይታሚን ሲ ንቆርበትና ኣዝዩ ኣገዳሲ እዩ። ብተወሳኺ ኣብ ሎሚን ዘሎ ሲትሪክ ኣሲድ ጥዕና ጸላም ከብድና ወይ ድማ ሊቨር ክሕሉ ይገብር። ጸላም ከብድና ተጎዲኣ ማለት መጀመርያ ምልክት ዝረአ ኣብ ቆርበትና እዩ። ስለዚ ጥዕና ጸላም ከብዲ ምሕላው ማለት ጥዕና ቆርበትና ምሕላው ማለት እዩ። ናብ ኣጠቓቕምኡ ክንኸይድ ከለና ድማ ነዞም 3 ግብኣታት
ምስ ኣማላእና ከመይ ጌርና ብሓባር ንጥቀመሉ? ቀዳማይ ሓደ ሙሉእ ካሮት ዝተሓፀበን ጥሩይን ምዃኑ ምርጋፅ። ካሮት ክንጥቀመሉ ከለና ካብ ልዕሊኡ ዘሎ ቅራፅ ተለይነኣልዮ ይምከር። ካልኣይ ፍርቂ ቀይሕ ሱር የድልየና። ነቲ ቀይሕ ሱር ከም ኣድላይነቱ ቀቂልና እውን ክንጥቀመሉ ንኽእል ኢና። ሳልሳይ ካብ ፍርቂ ብርጭቆ ክሳብ ሓደ ብርጭቆ ማይ ምድላው። መወዳእታ ሎሚን ኣብ 2 በቂልካ ፍርቂ ምትካእ። ኣሰራርሕኡ ድማ መጀመርያ ነቲ ቀይሕ ሱርን ካሮትን ብሓባር ምስ ቆረፅናዮም ድሕሪኡ ምስ ማይ ጌርና ብሓደ ምጥሓን ወይ ድማ ብላንድ ምግባር። ቀፂልና ነቲ ፍርቂ ሎሚን ኣብቲ ጽማቕ ንጸምቆ። ነዚ ጽማቕ እዚ ኣብ ዘዳለኹምዎ ግዜ ክትጥቀሙሉ ትኽእሉ ኢኹም። ንጉሁ ምስ ቁርሲ ወይ ድማ ምስ ምሳሕ ኣብ ሰሙን 3 መዓልቲ ጥራይ ክንጥቀመሉ ይምከር። እዚ ጽማቕ እዚ ላዕለዋይ መጠን ፋይበር ስለ ዘለዎ ፋይበር ንኸብድኹም ዝኸብደኩም እንተኾይኑ ኣስሪልኩም ፊልተር ጌርኩም ነቲ ጽማቕ ጥራይ ክትሰትይዎ ትኽእሉ ኢኹም። ነዚ ጽማቕ እዚ ብውሕድ 2 ሰሙን ብምጥቃም ለውጢ ክትሪኡ ክትጅምሩ ኢኹም። ኣብ ውሽጢ 1 ወርሒ ድማ ትኽክለኛ ለውጢ ክትሪኡ ኢኹም። ይኹን እምበር ነዞም ነገራት ጥራይ ምጥቃም እኹል ኣይኮነን። ብተወሳኺ ኣነባብራና ላይፍ ስታይልና ክንቕይር ኣለና። ኣመጋግባናን ኣብ ፀሓይ ነሕልፎ ግዜን ክንዕርን እንተኽኢልና ቆርበትና ጽቡቕን ዝተመጣጠነን ኮይኑ ክቕፅል ይኽእል። ናይ ሎሚ ቪድዮና ኣብ ዝተዛዚሙ ኣሎ። ነዚ ቻናል ሓደሽ እንትኾንኩም ሰብስክራይብ ግበሩ። እዚ ትሕዝቶ ንሰባት ይጠቅም እዩ እንተኢልኩም ድማ ላይክ ሼር ምግባር ኣይትረስዑ። ሕቶ ወይ ርእይቶ እንተሃልዩኩም ኣብ ኮሜንት ኣካፍሉ። ኣብ ዝቕፅል ብኻልእ ትሕዝቶ ክሳዕ ንራኸብ። ሰናይ ቅነ